are beating across Northeast. The drums of a historic war are beating across Northeast Africa, louder and more dangerous than they have in over a century. For years, the Cold War between Cairo and Addis Ababa played out through diplomatic shadowboxing and angry statements over the waters of the Nile. But right now, in June 2026, the threshold of proxy warfare has been crossed. The region is staring directly into the abyss of a direct, explosive third military confrontation. كم تريوا زلهم بلتسجنا أفولنا كينات موديات يزلوا بكل من قدي حنساب مسجب سخواجا حنساب مسوحات كواجا حنساب السودان كواجا حنساب نفسه مالك تمت عند دمانا بيرترا مش كل يوجز ويزلوا بفلا يدما أزنا مسجب تزبال زلوا مسجب تزجبروا زلوا كينات حدا كابتيك عندي نعم زت أمتم زلوا إزم سيرترا زجبر زلوا يسأل هلا خريكم all they see is إيرترا تجبروا زلا مسجب سي كمزي نساتهم زخبابو زلون كينات دموصهم زلون غيروهم زريو زلو ازدما بكل من قدي زريو زلو حبريتا ኤርትራን ግብፅን ዝኸድዎ ዘለው ንዓና ንምኽባቢው ኩናት ይመፀናሎ ካብ ሕጂ ንበገስ ካብ ሕጂ ንተሓሓዝ ዝመስል ዘረባይና ንርኢ ዘለና ወይ እውን ተዳሉ ዳርጋ ነዚ ናይ ኤርትራ ናይ ግብፅን ሲ ዲፕሎማሲን ናይ ቁጠባ ሽርክነትን ዝዝረብ ዘሎ አዋጅ ናይ ኩናት ገይሮም ወሲዶም ኣለዉ ኣነ ክሪኦ ከለኹ እዚ ድማ ንፕሮፓጋንዳ ናይ ኩናት ብዝሰፍሐ መልክዕ ክጥቀምሉ ይደሊሎ ከተሓዘልኩም እየ ስለምንታይ ኤርትራ ምስ ግብፅ ትገብሮ ዘላ ዝምድና ከም ናይ ኩናት አዋጅ ኮይኑ ይርዳኦም ኣሎ ንዝብል ዕላማ ናቶም እንታይ ምዃኑ መዓልታዊ የነፅሩ ስለ ዘለው ናብ ኤርትራ ዝግበር ኣካይዳ ንዓታቶም ከም ሓደ ዓቢ ነገር ገይሮም ወሲዶም ኣለዉ ስለዚ ምስ ግብፅ ናይ ማይ ፀገም ኣለዎም ግብፅ ድማ ናብ ዙርያና ትመፅእ ኣላ ግብፅ ድማ ቀንዲ በኤርትራ ጌራ ትመፀና ኣላ ስለዚ ኤርትራ ድማ ምስ ፋኖ ምስ ህወሓት ምስ ካልኦት ኮይና ትመፀና ስለዘላ ጠፋኻ እዮም ዝብሉ ዘለው ስለዚ እታ ቦተም ላይ ንሶም ዝሪእዋ ዘለው ኤርትራ ምስ ግብፅ ትገብሮ ዘላ ዝምድና ግብፅ ናባና መፅያ ክትሓንቀና ስለትደሊ ዘላያ ዝብል ቅድሚ ሕጂ ኣብ ጉርዓን ጉንደትን ዝሰዓርናዮም ሕጂ ድማ ግብፅ በኤርትራ ገይሮም ይመፁና ስለዘለው እዚያታ ናይ መወዳእታ ቦተም ላይ ናቶም ኩላቶም ሃገራዊ ቴሌቪዥን በሎ ሚድያታቶም በሎ ኤርትራን ግብፅን ዝተራኸቡላ በዚያ መልክዕ እዮም ዝሪእዋ ዘለው ነጋንን ዘለና ከይመስለኩም ከተሓሓዘልኩም እየ ርግጥ ራይበሉ ላይ ናብ ኤርትራ ዘቕንዐ ብምሁራቶም ብሊቃውንቶም ብኩሉ መንገዲ እዮም ዝዓብዱ ዘለው ሓንቲ ኣርቲክል ድማ መን ከም ዘውፅኣ ይፈልጥን እየ መሊሳ ትዕብዶም ዘለያ ኢጅፕት and Eritrea ኢሉ ኣፍሪካ ኢንተሊጀንስ ዝብል ሓደ ናይ ብዙሕ ስለያዊ ሓበሬታ ዘውፅእ ዝበሃል እዩ support draws Egyptian firms ካምፓኒታት ናይ ግብፂ ናብ ዓሰብ ገፀኒ ጥምታ ከም ዘለዋ እዚ ኢትዮጵያውያን ዘይናቶም ስለ ዝጥምቱ ከም ዕብዳን ይኮይኑ ትስምዑን ዘሎ እዚ ግብፂ ናብ ኤርትራ ገፃ ስምምዕ ናይ ባሕር ናይ ካልን ጌራ ጥራይ ኮነሲ ምስ ኤርትራ ናይ ሴኩሪቲ ዲል ጌራ ናይ ማሪታይም ዲል ጌራ ዝብል ብዙ ኢና ንሰምዕ ዘለና ተስማዓኩም መንግስቲ ኤርትራዊ ነገዳሲ ሓበሬታ ውፅኢ ብዛዕባ ትርክብ ምስ ግብፂ ዝተገበረ ናው ንሶም ዝሪእዎ ዘለው ወሪሮም ክሕዝዎ ዝሓስቡ ዝነበሩ ቦታ ዓሰብ ማለት እዩ ማለት ብምስጢር ዘይኮነስ ክሳብ እዝና ንፀምም ዓሰብ ወሪርና ክንሕዞ ኢና ኢሎም ከመይ ገይሮም ከም ዝወሩ ድሮናት ናቶም ቤን ከም ዘጥቅዓ ኣበይ ቦታ ከም ዘሎ ናይ ኤርትራ ከም ዝፈልጡ ኩሉ ተዛሪቦም እዮም ወረግ ቶም ሎሚ ኣብ አልጀዚራ ዝኸሱና ዘለው ጌታቸው ረዳን ርድዋን ሁሴንን እኮ ናብ እንታይ ዝበሃል ቦታ ቡሬ ናብ ቡሬ በፂሖም ነይሮም ከባቢ ቡሬ በፂሖም ሓረካት ገይሮም ተመሊሶም ኮይኖም ስለዚ ዘይፈተንዎን ዘይበልዎን ዘይገበርዎን እኮ የለን እጂ ንመለስ እዚ ምስ ምንታይ ከነተሓዞ እንደለና ከተሓዘልኩም እየ ብዙሕ ነገር ይዝበሃል ዘሎ ግን ንኩሉ ሓደ ተሓዝከን ተሪኻዮ ጥራዩ ትትርጉም ዝበካ The Pretoria Agreement has been viewed as the framework that ended one of Africa's deadliest modern conflicts. But in recent days, a series of developments across Ethiopia, Eritrea, and Tigray have raised a question that many believed had already been answered. Is the peace beginning to unravel? Military mobilizations. New accusations between Addis Ababa and Asmara. Claims of emerging regional alliances. Reports of military preparations inside Tigray. And an emergency diplomatic intervention by the African Union aimed at preventing further escalation. Individually. እጂ ብእንዳብልፅግና ዳርጋ ኩናት ዝተወደደ ዝመስለሉ ምልክታት ኣሎ again ደጊምና ደጋጊምና ክንዛረብ ኢና ኩናት ተዘይገይሮም ኩናት ስለዘይደልዩ ይኮኑ
حيلي سلازيته حيلهم سلازيه يفقدلهم كنتاتهم سلازيه يفقدلهم ኢና ኤርትራም ከወራርኩ ገብሩ ሰራዊቶም ቀሪቦም ነይሮም እዮም ሰንክንታይ ከም ዝተረፉ ስነሂላ ጭብጢ ቀስና በለ እንዴት ጭብጢ ዝወጽእ ዘሎ ስለምንታይ ከም ዘቋረጽዎ ክንፍትን ኢና ካልእ ናብ ትግራይ ዝግበር ዘሎ ምንቅስቃሳት ናብ ኩናት ዘንፈት ብዙሕ መንገዲ ኣለዎ በብዙሕ መንገዲ ድማ ኣዝዩ ብዙሕ ኣርቲክልስ ወጽእ ኣሎ አብይ አሕመድ ኤርትራ እንተዘይካልኩ ትግራይ ክሃርም ኣለኒ ዝመስል ኣካይዳ ይገብር ከም ዘሎ ካልእ ድማ ብዙሓት ኪላታት ከም ዝብልዎ ዘሎ ኩናት ንኽገብር ከይገበረ ክመውት ምዃኑ ተረዲእዎ ስለ ዘሎ ሜይቢ ፈቲነ ዕድል እንተገበርኩ ዝብል ኣተሓሳስባ እዩ ናብ ኩናት ዝርብፆ ዘሎ ይብሉ ኣለዉ again እዚ እውን ኣስተውዒልካ ብርኣይ ዘድልዮ ክኸውን እዩ መጀመርያ ግን ንኩሉ ነገር ክንሪኦ ንመለስ ንሕና ኤርትራውያን ጉዳይ ናይ ኢትዮጵያ እንታይ ይምልከተና ዝብል ሰብ ክህሉ ኽእል እዩ ወል ይምልከተና እዩ ምክንያቱ they are talking they negotiating ብዛዕባና እዮም ዘረብ ዘለዉ ባለፉት 2-3 ዓመታት ያነሳቸው ጉዳዮች አሉ በታሪክ ከባህር በር ተገልያለሁ አሁን ግን መመለስ አለብኝ የምመለሰው ደግሞ እንዴት ነው በሚለው ግልጽ የሆነ መንገድ በሰላማዊና ሰላማዊ መንገድ ሰጥቶ በመቀበል በዲፕሎማሲ ከዚህ ውጪ ሌላ ነገር ምንም አያዋጣ የሚለው ቀይ መስመር አስቀምጣ እየተንቀሳቀሰች መሆኑን እናስታውሳለን ሰላማዊ መሆኑን ብዙ ሀገራት መስክረውላታልና ልክ ኢትዮጵያ ይህንን ጥያቄ ስታነሳ ከተነሱ ሀገራት መካከል ጎረቤታችን ኤርትራን ጀምሮ ግብፅን ማንሳት እንችላለን በተደጋጋሚ ኢትዮጵያን ከቀይ ባህር የመነጠልና የመክበብ ጉዟቸውን እናስታውሳለን በተለይ በዚህ ሳምንት የወቅታዊ ጉዳይ የሆነው የኤርትራው ፕሬዝዳንት ወደ ግብፅ መመላለሳቸው ባለፈው ለ5 ቀን የስራ ጉብኝት በሄዱበት ሰዓት ስለ ቀይ ባህር ደህንነት ጉዳይ አንስተው ነበር አሁንም ለ3 ቀን ጉብኝት እዛ በነበሩበት ሰዓት የቀይ ባህር የሰላምና ጸጥታ ጉዳይ የቀይ ባህር ተጋሪ ሀገራት ብቻ ብሎ ነው ያነሱትና የሁለቱም አሁናዊ አካሄድና ያነሱትን ሐሳብ ከዓለም አቀፍ ቅድም እርሶ ካነሱልኝ የውሃ ህግ አንፃር እንዴት ይታያል የሚለው ነገር እናንሳ ይህ አባባል ሕጂ እንታይ ኢና ንርኢ ዘለና ቲናቱ ዘረባ ጉሓፍ ስለ ዝኾነ ብዙሕ እንተዘይሰማዕና እውን ፀገም የለን ሕፅር ኣቢለ ከሪአኩም ስለ ዝኾንኩ እንታይ እዩ ዝብል ዘለዎ ኣብዚ ከም ትሪእዎም ዘለኹም ብኩሉ ደረጃ እዚ ብሃገራዊ ቴሌቭዥን ዝፍነ ዘሎ እዩ እንታይ እዩ ዝብል ዘሎ ንሕና ታሪኻዊ ግቡእነት ኣለና ባሕሪ ሕቶ ናይ ኣፍደገ ባሕሪ ብሰፊሑ ደረጃ ክዝረብ ከም ዘለዎ ግን ብሰላማውን ብዲፕሎማስያዊ መንገዲ ክኸውን ከም ዝኽእል ዓለም ድማ ጎንና ተሰሊፉ ከም ዘሎ ዝርዳእና ክኸውን ክኽእል ርዱእ ኮይኑላ ኣብዚ እዋን እዚ ኩሉ መንገዲ ድማ ብዲፕሎማስያውን ብሰላማዊ መንገድን እዮም ዝብሉ ዘለዉ I don't know ta diplomasi da ተረዳቶም ዘላ ወይስ ትርጉም ናይ ኩናት ይጠፊዎም ዘሎ ትርጉም ናይ ኩናት ጠፊዎም ከም ዘሎ ኣብ ሃገሮም ዝገብርዎ ዘሎ ክትልክዖ ትኽእል ኢኻ ኣብዚ ሕጂ ዝብልዎ ዘሎ ኤርትራን ግብፅን ዝገበርዎ ማራይ ዝዕብዶም ዘሎ ስለምንታይ ከም ዝገብሮም ዘሎ ከሪአኩም እየ እንታይ ስለ ዝተባህላያን ኤርትራን ግብፅን ክሳዕ ክንድዚ ኤርቲቪ ዝዘርግሕዎ ኣገዳሲ ትሕዝቶም ክንርኢ ከነተሓሕዞ መንታንሽዑ ፕሬዚደንት አልሲሲን ታሪኻውን ሕውነታውን ዝምድና ኤርትራን ግብፅን ናብ ዝበረኸ ናይ ምትሕብባር መድረኽ ክብ ንምባል ኣብ መዳያት ቁጠባ ፖለቲካን ዲፕሎማስን ጭቡጥ ስጉምታት ክውሰድ ብመሰረት ዝተበፅሐ ስምምዕ ኣብ ሃብቲ ዓሳ ትሕቲ ቅርፂ ወደባት መጓዓዝያን ቁጠባዊ ምትእስሳርን ብዕቱብ ክስራሕ መምርሒ ሂቦም ብወገን ኤርትራ ሚኒስትር ጉዳያት ወፃኢት ዑስማን ሳልሕን ፈጻሚ ጉዳያት ኤምባሲ ኤርትራ ኣብ ግብፂ አቶ አማን ዓብደልዋስዕን ብወገን ግብፂ ድማ ሚኒስትር ጉዳያት ወፃኢት ዶክተር በድር ዓብደልዓጢ كمون منستر مقعزيا ليتنال جنرال كامل الوزيرن امباسادر اب ኤርትራ حاتم العطوين اب استساتفو ركب كلتيو مرحتي اب زبقي بحري ማእከላይ ምብራቅ ቀርና አፍሪካን ዓለምን ሓበራዊ ኣገዳስነት ኣብ ዘለዎ ቁጠባዊ ፖለቲካዊ ዲፕሎማሲያዊ ጸጥታዊ ጉዳያትን ዕባለታትን ብዕምቆት ሰጥዮም ድሕሪ ምክያድ ንውፅኢት ዝተኻየደ ርክባትን ዛተን ዘበርህ ሓበራዊ መግለፂ ሂቦም ንሳቶም ኣብ መግለፂኦም ንታሪኻውን ሕውነታውን ዝምድናታት ኤርትራን ግብፅን ከምኡውን ፕሬዚደንት ኢሳያስ አፈወርቅን ፕሬዚደንት ዓብዱልፈታሕ አልሲሲን ንዘካየዱ ሰፊሕ ዘተን ዝሃብዎ መምርሒ ስራሕን ብምጥቃስ ኣብ ጽላታት ዕደና ትሕተ ቅርፂ መጓዓዝያ ባሕርን ምትእስሳር ወደባትን ምምዕባል ወደባት ኤርትራ ብፍላይ ድማ ዓሰብ ባፅዕን ማርሳ ፋጥማን መፍረ መድሃኒት ህንፀት መንበሪ ኣባይቲ ከምኡውን ንኽልቲአን ሃገራት በመሬት ባሕርን መስመር ባቡር ምድርን ንምትእስሳር ኣብ ስምምዕ ከም ዝተበፅሐ ገሊፆም ኣብቲ ኣጋጣሚ ሚኒስተር በድር ዓብደልዓጢ ሙሉእ ደገፍ ግብፂ ልኡላውነት ሰላምን ርጋትን ኤርትራ ኣረጋጊፁ ኣብ ጸጥታ ቀይሕ ባሕርን ዞባዊ ጉዳያትን ክልቲኦም ሚኒስተራት
ልዑላውነትን ግዛታዊ ሓድነትን ሃገራት ዝኽበር መትከላት ኣህጉራዊ ሕጊ ብጥብቂ ክኽበር ሰቂጦም ብምዝራብ ዓንዲ ሕቆ ርግኣትን ምዕባልን ዝኾና ሃገራውያን ትካላት መሰረት ናይ ኩሉ ስለ ዝኾና ንምሕያልን ክስራሕ ኣገዳሲ ምዃኑ ኣገንዚቦም ኣብ መወዳእታ ድማ ኣብ መንጎ ሰበስልጣን ኤርትራን ግብፅን ኣብ ኣስመራን ካይሮን ዝግበር ርክባት ከምኡውን ኣብ ዞባውን ኣህጉራውን መድረኻት ዝህሉ ምውህሃድ ብዝለዓለ ከም ዝቕፅል ኣረጋጊፆም ሚኒስትር ጉዳያት ወፃኢ ግብፂ በድር ዓብደልዓጢ ብዛዕባ እዚ ንማዕከናት ዜና ኤርትራ ዝሃቦ መግለፂ ዝምድናታት ኤርትራን ግብፅን ናብ ሓድሽ ናይ ምትሕጋዝን ሽርክነትን መድረኽ ምእታው ኣብ ዞባውን ጎደባውን ፀጥታን ርግኣትን ዝህልዎ እጃም ብቐሊል ከም ዘይጥመት ገሊጹ